ስነ ጥበበኛ ኣማን ሓምድ ባዱሻ፣ ፈለማ ጋሻ ቂሐ ጽልሚ ክትከውን ፍቓደኛ ስለ ዝኾንካ ብሽመይን ብሽም ተኸታተልቲ የመስግን። ድሕረ ባይታኻ ኣብ ስነ ጥበብ ከመይ ይመስል ክተዕልለና? ሕራይ የቐንየለይ ቪኦኤ። ድሕረ ባይታይ ክትንትን ቁሩብ ግዜ ክነውሓኒ ስለ ዝኽእል ኣሕጽር ከብሎ ክፍትን እየ። ኣብ ኤርትራ ኣስመራ ኩሉ ሰብ ከም ዝፈልጠኒ ኣብ ፊልም ሜኪን ብዝያዳ በቲ ንኡስ ዓቕመይ ኣብ ዓውዲ ምውሳእ ዝነጥፍ ስነ ጥበባዊ እየ። ካብቶም ስነ ጥበብ ክፍውሰና ንምህለል፣ ዱዓ ንገብር፣ ንጽሊ ዘለና ሓደ ካብኣቶም ተራ ሰብ እየ። ብሓፈሻ ክሳብ እዚ ዘለናዮ እዋን ክንደይ ዝኾና ስርሓት ኣፍሪኻ ኣለኻ? ካብ 1999 2000 ኣቢሉ ዓመተ ምህረት ይኸውን ክሳብ ሕጂ ዘለናዮ መቓን ማለት እዩ። ብዝያዳ ኣብ ፊቸር ፊልሚ፣ ኣብ ተኸታታሊ ፊልሚ ብኤሪ ቲቪ ዝመሓላለፍ ማለት እዩ። ብዩቲዩብ ዝመሓላለፍ እውን ከምኡ። መድረኽ ከዓ መድረኻዊ ቲያትራት ኣሎ፣ ሓፀርቲ ፊልምታት፣ ሾርት ሙቪ፣ ልዕሊ 50ታት ዝኾኑ ፊልምታት ኣፍርየ ኣለኹ። ኣብ መንጎ ከዓ ናተይ ፊልምታት ኣብ ምፍራይ ዝርከብ ዘለኹ ስነ ጥበባዊ እየ። ኣማን፣ ኣብዚ ቀረባ እዋን እስኻ ዝተዋሳእኻላ ፊልም ኣብ ኣህጉራዊ መድረኽ ዓወት ረኺባ ኣላ እሞ በዚ ኣጋጣሚ እንኳዕ ሓጎሰካ። የቐንለይ ብርሂን ሓወይ። ብቐዳምነት ነዚ ስራሕ እዚ ክንሰርሕ ብምሉእ ጥዕና ኣብዚ ዓወት እዚ ከብጽሓና ዝኸኣለ ረቢ ፈጣሪ ኩሉ ዓለም ምስጋና ይኹን። ብዛዕባ እዛ ተዓዊትካላ ዘለኻ ፊልም ኸኣ ተወልደ ካብ ስቱድዮ ተወሳኺ ሕቶታት ክሓተካ ኣብ መስመር ኣሎ። ናብ ተወልደ ከሕልፈካ። ሰላም ኣማን፣ ከመይ ትውዕል? ደሓን ኢና፣ ጽቡቕ፣ ኣልሓምዱሊላህ። ኣማን ሓሚድ፣ ብሓቂ ብሉጽ ተዋሳኣይ ምዃንካ ዘይፈልጥ የለን። ብፍላይ ኣብታ ኣፍሮ ትብል ፊልም ከም ወዲ ነገደ ኮይንካ ዝሰራሕካያ ብቕዓትካ ዘመስከርካላ እያ ነይራ። ኣነን ሚልዮናትን ድሕሪኣ ኢና ዝያዳ ፈሊጥናካ። እወ። ሕጂ ድማ ኣብዛ ሎሚ ንዛረበላ ሶፊያ ትብል ፊልም፣ ብፍላይ ኣብ ኢጣልያ ኣብ ዝተኻየደ ኣህጉራዊ ፌስቲቫል ፊልም ብሉጽ ተዋሳኣይ ተባሂልካ ተዓዊትካ ኣለኻ። እስከ ብዛዕባ እዚ ዓወት ኣዕልለና ኣማን። እወ፣ ብጣዕሚ ዘሐጉስ ነገር እዩ። በዚ ኣጋጣሚ ተወልዲኖ ድንቂ ዝኾነ ነገር እዩ። እዛ ፊልም እዚኣ ሶፊያ ዘርእስታ ኮይና ማለት እዩ። ምስ ብዙሓት ዓለም ለኻውያን ሃገራት ተወዳዲራ ልዕሊ 50 ሃገራት ዝተሳተፎ ጽምብል እዩ። ኤረና ኸኣ ምስዚኤን ዝበለጸት ዓወት ረኺባ ማለት እዩ። እዚ ኣብ ዓዲ ጥልያን ሮማ ኢንተርናሽናል ፊልም ኣዋርድ ዝብል ቤስት ፊቸር ፊልም ኤንድ ቤስት ኣክተር ዓወት ረኺባ። ኣብ ጀርመን መንሃይም ኣርት ኤንድ ፊልም ፌስቲቫል ቤስት ፊቸር ፊልም ተዓዊታ። ኣብ ሆሊውድ ኢንዲፐንደንት ፊልም ሜከርስ ኣዋርድ ኦነራብል ሜንሽን ብዝብል ዓወት ረኺባ። ኣብ ኢንዲፈስት ፊልም ፌስቲቫል ኣዋርድ ሪኮግኒሽን ረኺባ ኣላ። እስኪ ናትካ ግደ እንታይ ነይሩ? ብኸመይ እያ ተሰሪሓ? እቲ ጠባይ ግደ እኮ ናይ ውጽኢት ናይ ኩሉ እዩ። ብሓፈሻ እቲ ቲም ብምሉኡ ክምስገን በዚ ኣጋጣሚ፣ ብዝያዳ ኸኣ ኤፍሬም ካሕሳይ ወዲ ኳዳ ኣቕሪብዎ ዝነበረ እቲ መስርሕ ናይ ዳይሬክቲን ቀሊል ኣበርክቶ ኣይኮነን። እቲ ቀሪጽዎ ዘለዉ ፍሬማት ንባዕሉ እቲ ቅዲ ውህደት ናይቲ ስራሕ ኣዝዩ ፍሉይ ዘብሎ ኣድካሚ ኸኣ ነይሩ እዩ። ካብቲ ቅድሚ ሕጂ ዝሰርሖ ዝነበርኩ ቁሩብ ፍልይ ዝበለ እዩ። ናብ ሓውሲ ኢንኮሄረንት ካራክተር ዝበሃሉ እዞም ናብ ስሑብ ዝበለ ካራክተር እዩ ማለት ናብ ጽላለ፣ ፈለማ ጽላለ፣ ካልኣይ ጽላለ፣ ብዙሕ ደረጃታት ኣለዎ። ገለ እንዳበልኩ ዝፈለኽዎ ሲን ባይ ሲን ዝሰራዕክዎ ገለ ናይ ምውሳእ ዓቕሚ ገለ ዘርእየሉ ልዕሊ ሸውዓተ ዝኾኑ ጠባያት ትረኽበሉ ኢኻ። ከምዚ እናተዋጃበረ ኣእምሮኡን ልቡን ምትዕራቕ ኣብይዎ ከተዓርቕ ሕኽ ዝበለ ከምዚ እሙን ጽሉል ዶ ክንብሎ ንኽእል? እወ፣ እወ። ተፈናጥሮ ጠባይ እዩ ብሓቂ። እወ፣ ግርህ ዝበለ፣ እወ። ዝገርም እዩ መቸም፣ ኣማን ሓሚድ፣ እስኻ ኣብቲ ትርር ዝበለ ኣብ ሓይሊ ዝተወሰኾ ከም ናይ በዓል ወዲ ነገደ እንድሕሪ ርኢና ካልእ ብዙሕ ስራሕኻዮ ኩሉ ግዜ ሓያል መፍርሒ ኮይንካ ኢኻ ትሰርሕ። ሕጂ ግን ከም ናይ ሃሳስ ዝበልካዮ ህስስ ዝበለ ብዙሕ ዘይለበመ ዓይነት ጠባይ ሒዝካ ናይ ሳይኮ እዩ። እወ፣ ናይ ሳይኮ እዩ። ናይ ሳይኮ። ናይ ሳይኮ። እወ። ፍልይ የብሎ ብሓቂ። ስለዚ ቁሩብ እቲ ቀንዲ ረቋሒ ትብሎ ብሓፈሻ እዛ ፊልም ሶፊያ ነዚ ክትበቅዕ ዝኸኣላ ነገራት እቲ ቀንዲ እንታይ ትብሎ? ነዚ ክትበቅዕ ምኽኣላ ፊልም ሶፊያ ቀዳምነት ኩሉ ግዜ ተወሊኖ ስኒት ዘለዎ ስራሕ ካብቲ ዳይሬክተር ጀሚርካ ማለት እዩ። ኣብ መንጎ ውፅኢትን ዘይውፅኢትን ኣብ ናይ ስነ ጥበባዊ ዕዮ እዚ ንሰርሖ ማለት እዩ ዘሎ እንኮ ፍልልይ ስነ ምግባር እዩ። ኣብ ውሽጢ ስነ ምግባር ናቱ ኩርናዕ ኣለዎ፣ ናቱ ትንታነ ኣለዎ፣ ናቱ ፅባቐ ኣለዎ፣ ናቱ ሕብሪ ኣለዎ። ዲስፕሊን ምህላው ድማ ዝበለፀ ዓወት ውፅኢት ክትረኽበሉ ክተምፅእ ኣይፅግምን እዩ። ስለዚ ካብ ፈለሙ እውን ገለ ዓወት ከምተምፅእ ትፅቢታት ነይሩና እዩ። ኣብ ውሽጢ ዓዲ ዝፈሪ ናብ ደገ ኣውፂኻ ምስ ሃገርን ምስ ህዝብን ምልላይ ዓብዪ ግደ እዩ፣ ዓብዪ ኣበርክቶ እዩ። ስለዚ ሕጂ ምናልባት እስኻ ከም ብሉፅ ተዋሳኣይ ኮነ ቤስት ፊቸር እውን ፊልም ዝተባህለት እውን ኤፍሬም ወዲ ኳዳ ነዚ ሽልማት ብኣካል ተረኺብኩም ክትቅበልዎ ዲኹም ኣማን? እወ፣ እዚ ሽልማት ኣብ ጀርመን ኢንቪቴሽን ተፈቒዱ ኣሎ፣ ተኽእሎ ኣሎ። እወ። ከድኩም ብኣካል ኣብ ኤውሮጳ ናይ ምቕባል ተኽእሎ ከም ዘሎ ኢኻ ትሕብረኒ ዘለኻ። ኣማን፣ ንምዃኑ ነዛ ፊልም ሶፊያ ንምስራሓ ዝነበረ ብድሆታትን ድኻምን ከመይ ነይሩ? እስከ ኣካፍለና። ተወልዲና ሓወይ፣ ድኻምን ጻዕርን ዝተኸፍለ ዋጋ ብዙሕ እዩ። ንምፍጣር ነቶም ጠባያት ንባዕሎም ነቶም ካራክተራት እቲ ቦታ እቲ ምከናት ፈቲን መርሃዊ ብዝያዳ ምስ ኤፍሬም ካሕሳ ወዲ ኳዳ ብዝሃቦ ስእሊ ክስራሕ ተኻኢሉ እዩ። ኣብኡ ኢና ንሰርሖ ነይርና። ሃልኪ ነይርዎ እዩ። ብዘይ ንሱ እውን እንታይን መዓስን እንታይ ክትገብር ኣለካ፣ ዳይሬክተር ናይ መጽናዕቲ መደባት እውን ነይሩ እዩ። ድኻም ነይርዎ እዩ። መደባት ስራሕ ብንጹር ምንዳፍ እውን ናይ ዳይሬክተር ግደ እውን ነይርዎ እዩ። ናይ ኣልያ ግደ ነይርዎ እዩ። ብዙሓት ተሳቲፎም እዮም። ብጠቕላላ ከባቢ ወርሒ ዝወስድ ወፍሪ እዩ ነይሩ ማለት እየ። ንባዕሉ እውን እቲ ግዜ ክረምቲ ክኸውን ስለ ዘለዎ ኣብቲ እዋን ክረምቲ ኣይሂ ማይ ኣብ ዝባንና ፂሂ እዩ። ብዘይቀልዓለም፣ ብዘይቀልዓለም ብጣዕሚ ተፈጥራዊ ባህሪ ናይ ፈጣሪ እውን ልዕሊ ዓቐን ክንቆጻጸሮ ኣይከኣልናን። ኣብ ዘረባና የቐንየልና ኣማን ሓሚድ። ዳርጋ ንመጀመርያ ግዜ ክመስለኒ ብፍላይ ናይ ኣህጉራዊ ናይ ሚድያ ቃለ መጠይቅ ክትህብ። ስለዚ ብሽም ድምፂ ኣሜሪካ ኣዝየ የመስግን። ግን ኣብኡ ከለኻ እስኪ ቁሩብ እንታይ እዩ ሚድያ የፍርሓካ ድዩ? ምናልባት ወይ ኣይትፈቱን ዲኻ ወይስ ካልእ ምክንያት ኣለካ? ብዙሕ ግዜ ኣብ ሚድያ ዘይምቕራብካ፣ ሽሕ እኳ ኣባና ምቕራብካ ብጣዕሚ ኣኽብሮት ይሃበልና ዝበሃል ተኾነ። እዋ፣ ተወልዲኖ፣ እወ፣ ቁሩብ ሕንከት ምስ ሕንከት ዶ ክነተኣሳስሮ? ብዙሕ እኮ ዝፈርሖ ነገር የለን፣ ግን እንታይ እዩ፣ በቲ ዓቕምኻ ነቲ ሕብረተሰብ ደምፀሉ ጥበባዊ ስራሓት ቁሩብ ከይንእሶ ብምፍራሕ እንታይ ኮይኑ፣ ካብ ክዛረብ ሲ ክሰርሕ ይበልፀኒ ንዓይ ተወልዲ ሓወይ፣ ብዘይ ቀልዓለም። መልክዕና ስራሕና እዩ። እቲ ሒዝናዮ ንመፅእ ከዓ ጥበባዊ ስራሓት ነቲ ህዝብና ቁሩብተይ ንፈርሆን ንሓንኮን ነኽብሮን ስለ ዝኾንና ኢና ስቕታ ንመርፅ ማለት እየ። ኣብ ውሽጢ ስቕታ ዘሎ ከዓ ብዙሕ ምስጢር እዩ ከም ትፈልጦ። ኣስተብር ደሃብ ይብሉ ዓረብ። እ? ፅቡቕ። እታ ዓረብ እንታይ ማለት እያ? ስቕ ሲ ወርቂ እዩ። እ? ኣሃ። ካብ ክትዛረብ ሲ እቲ መልክዕ ናተይ ይብለካ ክሰርሕ ይበልፀኒ ተወልደ ሓወይ። ዝኾነ ኮይኑ ክብረት ይሃበልና። ሎሚ ሕራይ ምባልካ፣ ብሉፅ ተዋስኣይ ኮይንካ ምሽላምካ እንቋዕ ሓጎሰካ። ከምኡ እውን እታ ፊልም ዝበለፀት ፊቸር ፊልም ተባሂላ ኣብ ዝተፈላለያ ሃገራት ምዕዋታ እንቋዕ ሓጎሰኩም። ምስ ኣላይን ደራስን ኩልኻትኩም ተዋሳእትን ፅቡቅ ዕድል ምነየልኩም። ሕራይ ክብረት ሃበልና፣ ክብረት ሃበልና ተወልዲኖ። ቪኦኤ፣ ቴንክ ዩ።